ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? እምበኣርከስ ናይ ሰዓት እዚ ዜና ሒዘልኩም መጺአ ኣለኹ። መጀመርታ ግን ኣርእስተ ዜና። ካብ ክውንነት ዝረሓቐ ሕቶ ባሕሪ ኢትዮጵያ። ፍልስጤማዊ ዕጡቕ ጉጅለ ሓማስ መን እዩ? ሆስፒታላት ጋዛ ኣዕለቕሊቐን ተባሂሉን ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ካብ ክውንነት ዝረሓቐ ሕቶ ባሕሪ ኢትዮጵያውያን። ሎሚ ቕነ ብኤርትራውያን ተጠቀምቲ ማሕበራዊ መራኸቢታት ኢትዮጵያውያን ፖለቲከኛታት ጉዳይ ባሕሪ ኣልዒሎም ተባሂሉ ክዝረብ ቀንዩ። ንኣብነት ቀዳማይ ሚኒስትር ኣብይ ኣሕመድ ወደባት ባጽዕን ዓሰብን ጥራይ ዘይኮነስ ኤርትራ ብምልእታ ናብ ኢትዮጵያ ከእትዋ እየ ኢሉ እናበልካ ኣፍካ ዝሃበካ ምዝራብ ቀንዩ። ኣበይ፣ መዓስ፣ ስለምንታይ ዝብሉ ሕቶታት ጭብጢ ንምርካብ ግን ዝቐረበ የለን። ሓደ ጀነራል እውን ከምዚ ኢሉ ነይሩ። ሕጂ ኸኣ ሓደ ኣመሓዳሪ ዞባ ባህላዊ ጽምብል እሬቻ ኣብ ህንዳዊ ውቅያኖስ ይኹን ቀይሕ ባሕሪ ኬድና ከነብዕሎ ኢና ኢሉ ተዛሪቡ። ንውሽጣዊ ሃልኪ ዶ ወይ ስግረ ዶባዊ ዛዕባ ንምንታይ ዕላማ ኢልካ ምሕታት ግን የለን። ምህውታት ጥራይ እዩ። ሓደ ኩሉ ሰብ ክፈልጦ ዘለዎ ነገር ተጠቃምነትን ዋንነትን ይፈላለዩ። ኣብ ሰላም ከኣ ዘይከኣል የለን። ብሕግን ውዕላትን ስምምዓትን ኣብ ቀይሕ ባሕሪ ናይ ኤርትራን ጅቡትን ይኹን ህንዳዊ ውቅያኖስ ናይ ሶማልን ኬንያን ኩሉ ዓይነት ኣገልግሎት ኣመሪጻ ክትሓትትን ክትረክብን ኢትዮጵያ መሰል ኣለዋ። ካብዚ ንላዕሊ ገለ ዘረባ ተሰሚዑ እናበልካ ሃተፍተፍን ሃለውለውን ግን ፍኹሰት እዩ፣ ጉድለት ንቕሓት እዩ፣ ኣንጻር ረብሓኻ ምስራሕ እዩ። ነቶም ኣንጻር ህዝብታት ቀርኒ ኣፍሪቃ ብፍላይ ከኣ ኣብ መንጎ ህዝብታት ኤርትራን ኢትዮጵያን ምጥርጣራት ክህሉ፣ ምትእምማን ከይፍጠር፣ ጽልእን ምትፍናንን ክቕጽል፣ ክንዲ ንልምዓትን ምዕባለን ምሕሳብ ኣብ ሰንፈለል ደው ኢልካ ጅሆ ክትተሓሓዝ ዝደልዩ ሓንከርትን መጋበሪኦምን ሓሳብ ልቦም ዘስምር ኣንጻር ገዛእ ርእስኻ ምቅላስ እዩ ዘስምዕ። ኣብ መወዳእታ ከምቲ ጀነራል ስብሓት ኤፍሬም ዝበሎ፣ ሃለውለው ዝብል ህዝቢ ንፋስ ህዝቢ ጣቋ የብሉን፣ ርዝን ምባል እዩ ጽቡቕ። መዓስ፣ ኣበይ፣ ምስ መን ትዛረብ ምፍላጥ ኣገዳሲ እዩ። ከምኡ እዩ ባህርና፣ ከምኡ እዩ ተመኩሮና። ኣብ ናይ PR ሃልኪ፣ ኣብ ትርከ ምርኪ ክንጽመድ ግዜ የብልናን። ስቕታ እውን ባዕሉ ከቢድ መልእኽቲ እዩ። ስቕ ክንብል ስለ ዝደለና ኢና ስቕ ንብል። ናብ ጓል መንገዲ ከላግሱና ንዝደልዩ ገናዞ ኣይጥዕመናን እዩ ንበሎም። ናብ ዕላማኻ ንመርሽ። ዕላማ ሃገራዊ ሕውየት። ሆስፒታላት ቃዛ ኣዕለቕሊቐን ተባሂሉ። ሆስፒታላት ቃዛ በቲ እስራኤል ሕነ ንምፍዳይ ትወስዶ ዘላ መጥቃዕቲ ብዝተቐትሉን ዝቖሰሉን ኣዕለቕሊቐን። ቀዳም ኣብ ሰዓታት ንግሆ ሓማስ ናብ እስራኤል ብኣሽሓት ዝቑጸራ ሮኬታት ድሕሪ ምትኳሱን ከቢድ ስግረ ዶባዊ መጥቃዕቲ ድሕሪ ምፍጻሙን ህዝቢ ቃዛ ጽምብል ከካይድ ተራእዩ ነይሩ። ድሕሪ ሓደ መዓልቲ ግን እቲ ኩነታት ኣዝዩ ዝተፈለየ ኮይኑ ኣሎ። ድሕሪ ናይ ሓደ ለይቲ ደውታ ዘይብሉ ደብዳብ እስራኤል ሰባት ካብ ገዝኦም ኣይወጹን ዘለዉ፣ ፍንጀራታት እውን ብዘይ ምቁራጽ ቀጺሉ። እቲ ድምጺ ዘስካሕክሕ እዩ። ደበና ጸሊም ትኪ ኣብ መላእ ምድረ በዳ ቃዛ ንዝርከቡ ህንጻታት ሸፊንዎም ይረአ። ሓማስ ካብ ቀዳም ምሸት ጀሚሩ 150 ዕላማታት ከም ዝተሃርሙ ይገልጽ። እዚኦም ድማ ወተሃደራዊ ቦታታት፣ ኣባይቲ መራሕቲ እቲ ዕጡቕ ጉጅለ፣ ከምኡውን ብሓማስ ዝመሓደራ ባንክታት ይርከብዎም። ሓደ ካብቶም ኣዝዮም ወሰንቲ ዝበሃሉ መጥቃዕቲ እስራኤል ድማ ትማሊ ሰንበት ንግሆ ነቲ ኣብ ቃዛ ከም ማእከል ኣቕረብቲ ኣገልግሎት ኢንተርነት ኮይኑ ዘገልግል ታወር ዋታን ዕላማ ዝገበረ እዩ። ሰበ ስልጣን ጥዕና ፊልስጤም እስራኤል ኣብ ልዕሊ ቃዛ ብዘካየደቶ ናይ ሕነ ምፍዳይ መጥቃዕቲ ነፈርቲ ልዕሊ 400 ሰባት ከም ዝተቐትሉ ይሕብሩ። እስራኤል ንቃዛ ምቕራብ ሓይሊ ኤሌክትሪክ ስለ ዘቋረጸት ድማ መብዛሕትኡ ከባቢታት ጸልማት ወሪስዎ ኣሎ። ቀረብ መግብን ማይን እውን ተቖሪጹ ኣሎ። ሎሚ ንግሆ ብመኪና ብማእከል ከተማ ቃዛ እናተጓዓዝኩ ከለኹ ጽርግያታት ብፍርስራስ ተዓጽዮም ርእየ። ብዘይካ ውሑዳት ነዊሕ ሪጋ ዝረኣየለን ድኳናት እተን ዝበዝሓ ተዓጽየን ነይረን። ምጉህሃር ናይቲ ወጥሪ ነቲ ዘስካሕክሕ ሰብኣዊ ቅልውላው ቃዛ ዝያዳ ኣጋዲድዎ ኣሎ። ካብ ቀደሙ ብሰንኪ ትሑት ዓቕምን ናውትን ንልዕሊ 2 ሚልዮን ህዝቢ ኣገልግሎት ጥዕና ንምሃብ ዝጽገማ ዝነበራ ሆስፒታላት ቃዛ ኣብዚ እዋን ናብ ለገስቲ ደም ምሕጽንታ የቕርባ ኣለዋ። ዳይሬክተር ናይቲ ቃዛ ግብረ ሰናይ ትካል ሕክምናዊ ሓገዝ ንፍልስጤማውያን ብዝብል ዝፍለጥ ትካል ማሕሙድ ሻላቢ ንኹነታት ዓብዪ ሆስፒታል እታ ከተማ ቤት ሕርዲ ክብል ገሊጽዎ። ትማሊ ሰንበት ነበርቲ ሓደ ክፋል ከተማ ቃዛ ቅድሚ መጥቃዕቲ ናብ መዕቆቢ ክኸዱ ዝመኽሩ ናይ ጽሑፍ መልእኽትታት ካብ ሰራዊት እስራኤል በጺሕዎም። ልዕሊ 20,000 ሰባት ከኣ ናብቶም ኣብቲ ከባቢ ዝርከቡ ቦታታት ሕቡራት ሃገራት ከም ዝኸዱ ወኪል እቲ ዓለም ለኻዊ ትካል ንቢቢሲ ሓቢሩ። ንዝሓለፈ 17 ዓመታት ንቃዛ ተቖጻጺሩ ዝጸንሐ ሓማስ ንእስራኤል ምጥቃዕ ዘስዕቦ ሳዕቤን ይፈልጥ እዩ። ስለዚ ከምዚ ዝኣመሰለ ሰፊሕ ናይ ሕነ ምፍዳይ መጥቃዕቲ ትጽቢት ይገብር ነይሩ ከም ዝኸውን ይእመን። እቲ ብኢራን ዝድገፍ ጉጅለ ምስ እስራኤል ኲናት ንምክያድ ድሉው ምዃኑ ብንጹር ኣፍሊጡ ነይሩ እዩ። ሓማስ እገዳ እስራኤል ግብጺ እናሃለወ ብኮንትሮባንድ ኣጽዋር ከሰጋግርን ናይ ገዛእ ርእሱ ከበድቲ ኣጽዋር ከማዕብልን ከም ዝጸንሐ ይገልጽ። እቲ ጉጅለ ሕነ ናይ ምፍዳይ መጥቃዕቲ ዝበሎ ክቕጽል ምዃኑ ኣፍሊጡ ኣሎ። ንሓደ ለይቲ ድሕሪ ምቁራጽ ድማ ኣብ ደቡባዊ እስራኤል ናብ እትርከብ ከተማ ስደሮት 100 ሮኬታት ከም ዝተኮሰት ሓቢሩ። ሓማስ እንታይ እዩ? ፍልስጤማዊ ዕጡቕ ጉጅለ ሓማስ ኣብ ልዕሊ እስራኤል ተራእዩ ዘይፈልጥ መጥቃዕቲ ፈጺሙ። ተቓለስቱ ኣብ ከባቢ ወሽመጥ ቃዛ ናብ ዝርከቡ ማሕበረሰባት ብምእታው ነበርቲ ከም ዝቐተሉን ጅሆ ከም ዝሓዙን ተገሊጹ ኣሎ። ንምዃኑ ሓማስ እንታይ እዩ? ሓማስ ነቲ ኢስላማዊ ምንቅስቓስ ተቓውሞ ዝገልጽ ዓረብኛ ምሕጻር ቃል እዩ። እዚ ምንቅስቓስ ድሕርቲ ኣብ 1988 ኣንጻር እታ ንምዕራባዊ ገማግም ባሕርን ወሽመጥ ቃዛን ዝተቖጻጸረት እስራኤል ዝተላዕለ ናዕቢ ኢንቲፋዳ ፍልስጤም ዝተጀመረ ኮይኑ፣ መሰረት ቅዋሙ ድማ ተወፋይነቱ ንእስራኤል ምጥፋእ እዩ። ሓማስ ኣብ መጀመርታ ድርብ ዕላማ ሒዙ እዩ ተላዒሉ። ኣንጻር እስራኤል ዕጥቃዊ ቃልሲ ምክያድን መደባት ማሕበራዊ ድሕነት ምቕራብን። እስራኤል ካብ 2005 ወተሃደራታን ሰፋሮን ካብ ቃዛ ድሕሪ ምስሓባ ግን ሓማስ ኣብ ፖለቲካዊ መስርሕ ፍልስጤም እውን ክነጥፍ ጀሚሩ። ኣብ 2006 ኣብ ዝተኻየደ ምርጫ ሓጋጊ ኣካል ተዓዊቱ፣ ኣብ 2007 ድማ ፋታሕ ዝበሃል ብፕሬዚደንት ማሕሙድ ዓባስ ዝምራሕ ተቐናቓኒ ምንቅስቓስ ካብ ስልጣኑ ብምእላይ ኣብ ቃዛ ስልጣኑ ኣደላዲሉ። ካብ ሽዑ ጀሚሩ ዕጡቓቱ ምስ እስራኤል ኣርባዕተ ዓበይቲ ግጭታት ኣካይዶም። እስራኤል ብወገና ምስ ግብጺ ብምዃን ንሓማስ ንምንጻልን መጥቃዕታቱ ደው ንምባልን ጸቕጢ ክትገብር ጀሚራ። ከም ውጽኢቱ ድማ ኣብቲ ከባቢ እገዳ ኣንቢራ። ሓማስ ብሓፈሻ ብእስራኤል፣ ኣሜሪካ፣ ሕብረት ኤውሮጳን ዓባይ ብሪጣንያን ከምኡውን ካልኦት ሓይልታት ግብረ ሽበራዊ ጉጅለ ተባሂሉ እዩ። እስራኤል ኣንጻር እቲ ጉጅለ ብዙሕ ስርሒታት እኳ እንተካየደት፣ ሓማስ ግን ነብሰ ቅትለታዊ መጥቃዕትታት ምፍጻም ቀጺሉ። ኣብ ኣውቶቡሳት ብዝተፈጸሙ መጥቃዕትታት ብዙሓት እስራኤላውያን ተቐቲሎም እዮም። እስራኤል ኣብ ታሕሳስ 1995 ንዋና ጉጅለ ስራሕ ቦምባ ድሕሪ ምቕታሉ ድማ እቶም መጥቃዕትታት ወሲኾም። ሓማስ ክሊኒካትን ኣብያተ ትምህርትን ብምውዳብ ነቲ ብፋታሕ ዝዕብለል ብልሹውን ብቕዓት ዘይብሉን ስርዓት ተስፋ ዝቖረጹ ህዝቢ ፍልስጤም እውን ኣገላጊሉ እዩ። ወሽመጥ ቃዛ እንታይ እዩ? ወሽመጥ ቃዛ ኣብ መንጎ እስራኤል፣ ግብጽን ማእከላይ ባሕርን ዝርከብ 41 ኪሎ ሜትር ንውሓትን 10 ኪሎ ሜትር ስፍሓትን ዘለዎ መሬት እዩ። ኣስታት 2.3 ሚልዮን ህዝቢ ዝሓዘ ኮይኑ፣ ኣብ ዓለም ኣመና ጻዕቂ ህዝቢ ካብ ዘለዎም ከባቢታት ሓደ እዩ። እስራኤል ኣብ ልዕሊ ቃዛን ምዕራባዊ ገማግም ዝርከብ ክሊ ኣየር ትቆጻጸር። መሳገሪ ዶባታ መንን እንታይን ከም ዝኣቱን ከም ዝወጽእን ትድርት። ብተመሳሳሊ፣ ግብጺ ብዶብ ቃዛ መን ይኣቱን ይወጽእን ትቆጻጸር። ኣስታት 80 ሚእታዊት ህዝቢ ቃዛ ኣብ ዓለም ለኸ ሓገዝ ዝተመርኮሰ ምዃኑ ውድብ ሕቡራት ሃገራት የመልክት። ኣስታት 1 ሚልዮን ሰባት ድማ መዓልታዊ ሓገዝ መግቢ የድልዮም። እስራኤልን ሓማስን ንምንታይ ይዋግኡ ኣለዉ? ኣብ መንጎ እስራኤልን ሓማስን ቀጻሊ ወጥሪ እኳ እንተሃለወ፣ እቲ ብቐዳም ብዕጡቓት ዝተፈጸመ መጥቃዕቲ ግን ብዘይ ዝኾነ ግምታትን መጠንቀቕታን ዝመጸ እዩ። ሓማስ ብኣሽሓት ዝቑጸሩ ሮኬታት ናብ እስራኤል ክትኩስ እንከሎ፣ ተቓለስቲ ድማ ዶብ ጥሒሶም ንማሕበረሰባት እስራኤል ብምውራር ብኣማኢት ዝቑጸሩ ሰባት ቀቲሎም፣ ብዙሓት ምሩኻት እውን ወሲዶም። እስራኤል ኣብ ቃዛ ናይቶም ዕጡቓት ዝበለቶም ቦታታት ዕላማ ብምግባር ቅልጡፍ መጥቃዕቲ ኣየር ኣካይዳ። ሓይልታት ጸጥታ እስራኤል ነቶም ብቐዳም ብፍልስጤማውያን ዕጡቓት ጅሆ ዝተወስዱ ንምድሓንን ከባቢታት ንምጽራይን ስርሒታት የካይዱ ኣለዉ። እዚ ዳሕረዋይ መጥቃዕቲ እዚ ክሳዕ ክንደይ ከቢድ እዩ? ከምቲ ዓለም ለኻዊ ኣሰናዳኢ ጀረሚ ቦወን ዝጸሓፎ፣ እዚ ሓማስ ካብ ቃዛ ዝጀመሮ ዝዓበየ ስርሒት እዩ። ኣብ እስራኤል ንልዕሊ ሓደ ወለዶ ተራእዩ ዘይፈልጥ ከቢድ ስግረ ዶባዊ መጥቃዕቲ ከም ዝኾነ ይግለጽ። ዕጡቓት ነቲ ንቃዛ ካብ እስራኤል ዝፈልዮ ሓጹር ኣብ ዝተፈላለዩ ቦታታት ቆሪጾም እዮም ሰጊሮም። ናይቲ ኣብ 1973 ብግብጽን ሶርያን ኣንጻር እስራኤል ዝተፈጸመ ሃንደበታዊ መጥቃዕቲ መበል 50 ዓመት ምስ ተጸንበለ ድሕሪ ሓደ መዓልቲ እዩ ተፈጺሙ። መሪሕነት ሓማስ ትርጉም ናይታ ዕለት ፈጺሙ ኣየጥፍኦምን። እዚ ዓቢ ውድቀት ስለያ እስራኤል እዩ ክብል ወኪል ጸጥታ ቢቢሲ ፍራንክ ጋርድነር ተዛሪቡ። ውሽጣዊ ስለያ እስራኤል ሽን ቤት፣ ናይ ወጻኢ ስለያ ትካል ሞሳድን ከምኡውን ኩሎም ሓይልታት ምክልኻል እስራኤልን ብድምር ጻዕሪ፣ ካብዚኦም ገለ ሰብ እዚ ከም ዝመጽእ ዘይምርኣዮም ወይ ስጉምቲ ዘይምውሳዶም ዘገርም ምዃኑ ይገልጽ። እስራኤል ኣብ ማእከላይ ምብራቕ ዝሰፍሐን ብጽቡቕ ዝምወልን ኣገልግሎት ስለያ ከም ዘለዋ ይንገር። ብተወሳኺ፣ ኣብ ውሽጢ ዕጡቓት ጉጅለታት ፍልስጤም ከምኡውን ኣብ ሊባኖስ፣ ሶርያን ካልእ ቦታታትን ሓበሬታ ዝህቡን ሰለይትን ኣለዋ። ኣብ ጎድኒ እቲ ኣብ መንጎ ቃዛን እስራኤልን ዘሎ ሓጹር ዶብ፣ ካሜራታት፣ ዳህሰስቲ መሬታዊ ምንቅስቓስ፣ እናተንቀሳቐሰ ዝሕልው ስሩዕ ሰራዊትን ፓትሮል ኣለዉ። እቲ ብትርኳላታ ዝተሰርሐ ሓጹር ልክዕ ከምቲ ኣብቲ መጥቃዕቲ ዝተፈጸመ ምእታው ንምኽልካል ጽቡቕ መከላኸሊ እዩ ነይሩ ይበሃል። ምስ እዚ ኩሉ ግን፣ ዕጡቓት ሓማስ ነቲ ሓጹር ብቡልዶዘር ጥሒሶም፣ ነቲ ትሪኮላታ ቆሪጾም ወይ ድማ ካብ ባሕርን ብፓራግላይደር ዝበሃል ኣብ ኣየር ንምንስፋፍ ዝሕግዝ ፓራሹት ዝመስል ተጠቂሞም እዮም ናብ እስራኤል ኣትዮም። እዞም ፍጻሜታት ምስ ፍልስጤም እንታይ ርክብ ኣለዎም? ምዕራባዊ ገማግምን ቃዛን ግዝኣታት ፍልስጤም ተባሂለን ይፍለጣ። ምብራቕ ኢየሩሳሌምን እስራኤልን እውን ኣካል ናይቲ ካብ ግዜ ሮማውያን ጀሚሩ ብፍልስጤም ዝፍለጥ መሬት እየን ነይረን። እዘን ከባቢታት ኣብ መጽሓፍ ቅዱስ ዝርከባ ሃገረ መንግስታት ኣይሁድ እየን ነይረን። ኣይሁድ ድማ ከም ጥንታዊ ሃገሮም እየን ዝርእይወን። እስራኤል ኣብ 1948 ሃገር ኮይና ተመስሪታ። እንተኾነ፣ ነቲ መሬት ክሳዕ ሕጂ በቶም ንመሰል ህላወ እስራኤል እስራኤል ኣፍልጦ ዘይህቡ ፍልስጤም ተባሂሉ እዩ ዝጽዋዕ። ፍልስጤማውያን እውን ፍልስጤም ንምዕራባዊ ገማግም ቃዛን ምብራቓዊ ኢየሩሳሌምን ዘጠቓልል ቃል እዮም ዝጥቀሙሉ። ኣብ ቀጻሊ እንታይ ክኽሰት ይኽእል? ኣዛዚ ዕጡቓት ሓማስ መሓመድ ደይፍ ፍልስጤማውያንን ካልኦት ዓረብን ንመግዛእቲ እስራኤል ንምጥፋእ ናብቲ ዕጡቓት ዘካይድዎ ዘለዉ ስርሒት ክጽንበሩ ጸዊዑ። ሕጂ ዓቢ ሕቶ ኣብ ዝተጎብጠ ምዕራባዊ ገማግም ባሕርን ምብራቕ ኢየሩሳሌምን ወይ ኣብ ካልእ ቦታታት ናይ እቲ ዞባ ዝርከቡ ፍልስጤማውያን ንጻውዒቱ ክሰምዕዎ ድዮም ዝብል እዩ። እስራኤል ብዘይ ጥርጥር ብዝተፈላለየ ግንባራት ክኽፈት ዝኽእል ተኽእሎታት ኲናት ከም ዘሎ እያ ትርዳእ። እቲ ዝኸፍአ ተርእዮ ድማ ነቲ ሓያል ዕጡቕ ጉጅለ ሊባኖስ ሕዝቦላህ ጎቲቱ ክስሕብ ይኽእል እዩ። እዚ ከምዚ ኢሉ እንከሎ፣ ሰራዊት እስራኤል ብብዝሒ ሰራዊት ክኸትት ኣዚዙ ኣሎ። ኣብ ልዕሊ ቃዛ ዘካየደቶ ጽዑቕ መጥቃዕቲ ኣየር ከም ዘሎ ኮይኑ፣ ኣብኡ ናይ መሬት ስርሒት ክትገብር መደብ ከም ዘለዋ ኣመልኪታ ኣላ። እምበኣርከስ ዝኸበርኩም ተኸታተልትና፣ ናይ ሰዓት እዚ ዜናዊ መሰናድኦ ናብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።